ኣብዚ ዌብሳይት ዘለዉ ትምህርትታት ኩሉ ኣብ ዝጥዕመና ግዜ ኢና ንመሃሮ። ዝጅምረሉ ሰዓት መዓልትን የብሉን። ብኢሜይል ፓስወርድ ተመዝጊብና ኢና ንመሃር ማለት እዩ። ምስ ተመዝገብና ከመይ ጌርና ናብቲ ትምህርቲ ከም ንኣቱ ኢና ክንርኢ። መጀመርያ እዚ ዌብሳይት ንኸፍቶ። ድሓር ኣብዚ ዳሽቦርድ ድብል ወይ ከዓ ሎጊን ንጥውቕ፣ ክልቲኡ ሓደ እዩ። ኣብኡ ንጥውቕ። በቲ ዝተመዝገብናሉ ኢሜይል ጌርና ከዓ ሎጊን ንገብር ወይ ንኣቱ። ስለዚ እቲ ኢሜይል ኣብዚ ንፅሕፎ፣ እቲ ፓስወርድ ካብዚ ቀፂልና ሎጊን ንብላ። ድሓር እቲ ዝገዛእናዮ ትምህርትታት ኣብዚ ይመፀልና ማለት እዩ። እዚ ንወርሒ ንክልተ ወርሒ ኣይኮነን፣ ስጋብ ንውድኦ ዋላ ዓመት ትግበር ኣብዚ እዩ ደሎ ማለት እዩ። ወርሓዊ ዝኽፈልካ ኣይኮነን። ስለዚ ኣብ ዝጠዓመና መፂና ደጋጊምና ክንሪኦ ንኽእል ኢና። እንድሕር ኣብ ልዕሊ ሰለስተ ትምህርቲ ተመዝጊብና ኣለና፣ ኣብዚኣ ቪው ኦል ማይ ኮርስስ ትብል ኣብዚኣ ጠዊቕና ኢና ነቲ ዝተረፈ ትምህርቲ ንረኽቦ ማለት እዩ። ንኣብነት ኣብዚ ተጠዊቐ ኣነ ብኩሉ ትምህርቲ ተመዝጊበ ስለ ዘለኹ ኩሉ ዝመፃለይ ማለት እዩ። ኣብቲ ዝደለኽዎ ጠዊቐ ከዓ መሃር። ንኣብነት ኣብዛ ሓዳሽ ትምህርቲ ክኣቱ ተኾይነ እዛ ኔትወርኪንግ ኣብዚኣ ጥውቕ። ቀፂለ ኩሉ እቲ ትምህርትታት ኣብዚ ይመፃለይ ማለት እዩ። ትምህርቲ ክሪኦ እንድሕር ደልየ ኣብኡ ኣብቲ ቪድዮ ጥውቕ ሓንሳብ። ከምዚ ንሪኦ ዘለና እቲ ትምህርቲ ይኽፈት ማለት እዩ። እዚኣ ቀስ ከብላ ከምዚ ጌርና ንውልዖ፣ ነቲ ትምህርትታት ንሪኦ። እንድሕር ነዚኣ ርኢና ወዲእና ከዓ ማርክ ኮምፕሊት ንብላ ማለት እዩ። ኣብዚ ምስ ጠወቕና እቲ ፕሮግረስ ይመፀልና ማለት እዩ። ክንደይ ርኢና ከም ዘለና። ሕጂ እዚኣ ናይ መጀመርያ ትምህርቲ ስለ ዝኾነት እዛ ክላስ 1% ርኢኻ ኣለኻ ኢላትኒ። ስለዚ ኔክስት እንዳበልና ነቲ ዝተምሃርናዮ እንድሕር ምልክት ጌርናሉ ኣበይ በፂሕና ነርና ክንርኢ ንኽእል ማለት እዩ። ብኡ ከዓ ንሕና ንፈልጥ ሰርቲፊኬት ንሰዶ ማለት እዩ። ስለዚ ንሪኦ ዘለና እዚ ምልክት ጌራትልና። እዚ ማለት ግን እታ ቪድዮ ጠፊኣ ማለት ኣይኮነትን። ድሕር ተመሊስና ናብ ፕሪቪየስ ለሰን ትመፅያ ማለት እዩ። ኮምፕሊት ስለ ድበልናያ ኣይጠፍን እያ። እንድሕር መሊስና ክንመልሳ ደሊና ከዓ ኣብኣ ንደግም ኢንኮምፕሊት ማለት እዩ። እዚ ኣበይ በፂሕና ከም ዘለና ንምርኣይ ዝሕግዝ እዩ። ስለዚ ብከምዚ መንገዲ እዩ እዚ ትምህርቲ ዝካየድ ማለት እዩ። ትምህርቲ ምስ ወዳእና ኣብዛ ዳሽቦርድ ንጥውቕ፣ ኣብዚኣ መፂና ሳይን ኣውት ክንብላ ንኽእል ኢና። እንድሕር እዚ ኩሉ ትምህርትታትና ፈተና ኣለዎ፣ ቴስት ማልቲፕል ቾይስ ማለት እዩ። እቲ ቅድሚ ሕጂ ዝወሰድናዮ ፈተና እንድሕር ቸክ ክንገብሮ ደሊና ኣብዚ ማይ ግሬድስ ንጥውቕ። ከምዚ ንሪኦ ዘለና ኣብዚ ፕሮግረስ ኤንድ ግሬድ የርእየና ኣሎ ማለት እዩ። እቲ ፕሮግረስ እቲ ሕጂ ክንሪኦ ዝፀናሕና ማርክ ኮምፕሊት ዝበልናዮ ክንደይ ምዃኑ እቲ ፐርሰንቴጅ ኣብዚ የርእየና። ፈተና ድሕሪ ወሲድና ነርና ቴስት ከዓ ኣብዚ 96፣ 93 እንዳበለ እቲ ግሬድ ማለት እዩ የርእየና። ደጊምና እውን ነቲ ፈተና ክንወስዶ ነዚ ግሬድ ክነመሓይሾ ንኽእል ኢና። ብኡ ኢና ከዓ እቲ ሰርቲፊኬት ንህብ ማለት እዩ። ስለዚ ትምህርቲ ምስ ወዳእና ብቐሊሉ ሳይን ኣውት ኢና ንብላ። እንድሕር እቲ ፓስወርድ ናይ ትምህርትና ክንቅይሮ ደሊና ከዓ ኣብዚ ኤዲት ኣካውንት ንብሎ ማለት እዩ። ስለዚ ኣጠቓቕማ እዚ ዌብሳይት ከምዚ ይመስል።